ደቂ ሰባት ብናይ እግዚአብሔር ጥበብን ፍቕርን ክገዝኡ ከለው ፍትሕን ሰላምን ክሰፍን ከሎ ከምኡውን ንኹሉ ዝኣክል ክህሉ ከሎ እዚ ማለት መንግስቲ እግዚአብሔር መጽያላ ማለት እዩ ፍቓድ እግዚአብሔር ድማ ልክዕ ከምቲ ኣብ ሰማይ ዝኾነ ኣብዚ ኣብ ምድሪ እውን ይኸውነሎ ማለት እዩ ንብጻይካ ከም ንበዓልካ ጌርካ ኣፍቅር ከምቲ ኩሉ ሰባት ክገብረልኩም እትደልይዎ ንስኻትኩም እውን ከምኡ ግበርሎም እዚኦም ምሳሌታት እዚኦም ካብቲ ስብከት ኣብ እምባ ተባሂሉ ዝጽዋዕ እኩብ ትምህርቲ ኢየሱስ ክርስቶስ ዝመጹ እዮም ሰለስተ ምዕራፍ ጥራይ እኳ እንተኾነ ሓሳባቱን እትዝጥቀመሉ ምስላታትን ግና ንዘመናት ጸንሐ እዩ እቲ ስብከት ኣብ እምባ ብዘይ ቅደም ሰዓብ ዝተኣከበ ትምህርቲ ኣይኮነን ንምዝካሩን ንምስትንታኑን ቀሊል ብዝኾነ መንገዲ ዝተወደበን ዝተሰርዐን እዩ ግናኸ ከምቲ ኢየሱስ ዝገበሮ ኣብ ጎቦታት እስራኤል እንተዘይርኩም መብዛሕትኡ ግዜ ብዝከኣሎም መጠን ህይወቶም ንምምራሕ ዝቃለሱ ተራ ሰባት ኢኹም እትረኽቡ መብዛሕትኦም ህልውናኦም ንምውሓስ ብጸገም እዮም ዝነብሩ ነይሮም ብዙሓት ድኻታትን ሕሙማትን ነይሮም ብዙሓት ድማ ብሰንኪ መግዛእቲ ሮማውያን መሬቶም ሲኢኖም ነቲ ከቢድ ግብሪ ንምኽፋል ይሽገሩ ነይሮም ንሳቶም ድማ ሓይሊ ዘይብሎምን ተስፋ ዝቆረጹን እዮም ነይሮም ስለዚ ኢየሱስ ናብዞም ሰባት እዚኦም ብምኻድ ንሕሙማት እናሕወየ መንግስቲ እግዚአብሔር ትመጽእ ከም ዘላ ኣበሰረ ሰባት ትምህርቱ ንምስማዕ ካብ ኩሉ ኩርናዓት ተኣከቡ ሓደ መዓልቲ ድማ ኢየሱስ ናብ ሓደ ነዊሕ እምባ ደይቡ ምምጻእ መንግስቲ እግዚአብሔር በኣታቶም ከም ዝጅምር ተዛረበ ከመይ ማለት በቶም ሓይሊ ዘይብሎም በቶም ድኹማት በቶም ዋጋ ዘይብሎም መንግስቲ እግዚአብሔር ኣብዚኣቶም ድያ ትጅምር እንተይልኩም እወ በዚ ምኽንያት እዩ ድማ ተቐዳማይ መስመር ናይቲ ስብከት ኣብ እምባ ብመንፈስ ድኻታት ዝኾኑ ብፁዓን እዮም ዝብል ብፁዕ ኣቡነ ሽኖዳ ሳልሳይ በታ ኮንቴምፕሌሽንስ ኦን ዘ ሰርመን ኦን ዘ ማውንት እትብል መጽሓፎም መሰረት ጌርና ነቲ ኢየሱስ ክርስቶስ ዝሃቦ ትምህርቲ ክንርኢና ሰናይ ጻንሒት መጽሓፍ ቅዱስ ኢየሱስ ኣፉ ኸፊቱ ድማ ከምህሮም ጀመረ ይብል ስለምንታይ ከም ዝተባሂሉ ቀደም እግዚአብሔር በኣፍ ነቢያት ገይሩ ይዛረብ ነበረ ኣብዚ እምባዚ ግን እቲ ፈጣሪ ባዕሉ ብቐጥታ ተዛረበ እዚ ካብ እግዚአብሔር ናብ ደቁ ዝመጸ ዳይሬክት ወርድ ወይ ድማ ቀጥታዊ ቃል ነበረ ዓለማዊ ትምኒት ንምጥፋእ ድማ ኣብቲ እምባ ኮይኑ ተዛረበ ከምዚ ድማ በለ ብመንፈስ ድኻታት ዝኾኑ ብፁዓን እዮም መንግስተ ሰማያት ናታቶም እያ እሞ ስለምንታይ ካብ ዝጀሚሩ ምኽንያቱም ትዕቢት እቲ ቀዳማይ ሓጢኣት ስለ ዝኾነ እዩ ሰይጣን ከም ትልዑል እግዚአብሔር ክኸውን እየ ስለ ዝበለ ወደቐ ነቶም ቀዳሞት ወለድና እውን ከም እግዚአብሔር ክትኾኑ ኢኹም ብምባል በቲ ተመሳሳሊ ሓጢኣት ፈተኖም ነቲ ብመንፈስ ድኻ ምዃን ማለት እውን ትሕትና ምሰኣኑ ነቲ መለኮታዊ ኣምሳሎምን ንገነት ነጥፉ ኢየሱስ ክርስቶስ ነቲ ቀዳማይ ሓጢኣቶም ንምዕራይን ናብቲ ናይ መጀመርያ ክብሮምን ንምምላስ መጸ ንሱ ድማ ብመንፈስ ድኻታት ዝኾኑ ብፁዓን እዮም በለ ብመንፈስ ድኻ ምዃን መድሓኒት እዩ እዚ ማለት ነፍስኻ ብዘይ ሓገዝ እግዚአብሔር ከንቱ ምዃና ምፍላጥ ማለት እዩ እግዚአብሔር ድማ ምስታ ኣኽላባት እውን እኮ ካብ ማኣዲ ጎይቶኦም ዝወደቐ ርፍራፍ ይበልዑ እዮም እናበለት ብዝተሰበረ ልቢ እተዛረበት ድኻ ከነኣናዊት ሰበይቲ ነበረ ናይዛ ሰበይቲ ትሕትና ዝረኣየ ጎይታ ድማ ኣብ ሙሉእ እስራኤል እኳ ዘይተረኸበ ዓብዪ እምነት ረኣየ ብርግጽ ጎይታ ስለቶም ድኻታት እዩ መጺኡ ናይ ጎይታ እግዚአብሔር መንፈስ ኣብ ልዕለ እዩ ንድኻታት ብስራት ክሰብኽ እግዚአብሔር ቀቢእኒ እዩ እሞ ንስቡራት ልቢ ክጽግን ንምሩኻት ሓርነት ንእስራት ከዓ ምፍታሕ ክእውጅ ለኣኸኒ ጎይታ ኢየሱስ ክርስቶስ ስለቶም ትሑታትን ብመንፈስ ድኻታትን ሰባት እዩ መጺኡ ንሱ ስለቶም ዕብያት ወይ ድማ ስለቶም ብትዕቢት ዝተነፍሑ ወይ ድማ ስለቶም ርእሶም ከም ጻድቃን ዝቖጽሩን ምስ ካልኦት ዘነጻጽሩን ኣይመጸን ብዛዕባ ትዕቢት ድማ ዝተጻሕፈ ሓደ ሓያል ጽሑፍ ኣብ መጽሓፍ ምሳሌ ንረክብ ንጥፍኣት ትዕቢት ንውድቀት ከዓ ኩርዓት ትቕድማ ዝብል እዩ እቶም ብመንፈስ ድኻታት ስለምንታይ ብፁዓን ተባሂሎም ኢልኩም ትሓቱ ትኾኑ ትሑት መንፈስ ኣብ ናይ ገዛ ርእሱ ሓይሊ ኣይእመንን እዩ ኣቡነ ሽኖዳ ንንጉስ ዳዊት ከም ኣብነት ይጠቕሱ ንሱ ሓያል ንጉስ ኮይኑ ከለውን ኣነ ግን ድኻን ምስኪንን እየ ይብል ነበረ ብኣሕዛብ ኣዝዩ እኳ እንተተመስገነ ኣብ ቅድሚ እግዚአብሔር ግን ንርእሱ ከም ድኻን ምስኪንን ብመንፈሱ ድማ ትሑት ገይሩ ይርአ ነበረ ብሰንኪቲ ዘካይዶ ዝነበረ መንፈሳዊ ተጋድሎ ድማ ንርእሱ ከም ሓጥእን ጎደሎን ይቆጽር ነበረ ዓለም ኩሉ ክትንእደኩም ከላ እንተኾነ እውን ጌጋታትኩም እናፈለጥኩም ብውሽጥኩም ትሑት ክትኾኑ ይግባእ ነዚ ብዝበለጸ ንምርዳእ ድማ ሓደ ናይ መጽሓፍ ቅዱስ ጥቕሲ ኣሎ እግዚአብሔር ንዕብያት ይጻረሮም ንትሑታት ግና ጸጋ ይህቦም ዝብል እዩ ምእንቲ ግፍዒ ጥቑዓትን ምእንቲ ብኽያት ምስኪናትን ሕዚ ክትስእ እየ ይብል እግዚአብሔር ንሰይጣን ብትዕቢት ክትስዕርዎ ኣይትኽእሉን ኢኹም ምኽንያቱም ንሱ ንጉስ ትዕቢት እዩ ብትሕትና ጥራይ ኢኹም ክትስዕርዎ ትኽእሉ ኣባ አንጦኒዮስ ትሑታት ካብ መፈንጥራ ዲያብሎስ ከምልጡ ከም ዝኽእሉ ካብ ሰማይ ከም ዝተነገሮም ይገልጹ እዚ ድማ እግዚአብሔር ንትሑት ልቢ ብቁልጡፍ ይረድኦ እዩ ዝብል የመላኽት ቀጺልና ንረኽቦ ድማ ዝሓዝኑ ብፁዓን እዮም ምጽንዕናዕ ክረኽቡ እዮም እሞ ዝብል እዩ ኣቱም ሕዚ ትበኺዩ ክትስሕቑ ኢኹም እሞ ብፁዓን ኢኹም ህይወት ክርስቲያን ናይ ሓዘንን ኣውያትን ህይወት ድዩ ሓጎስ ከም ሓጢኣት ድዩ ዝቝጸር ኢልኩም ትሓቱ ትኾኑ ነገር ግን ኣይኮነን ሓጎስ ሓጢኣት ኣይኮነን
መጽሓፍ ቅዱስ ንሓጎስ ከም ሓደ ፍረ መንፈስ ቅዱስ እዩ ዝቆጥሮ። ጎይታ ኢየሱስ ክርስቶስ ንደቀ መዛሙርቱ ግናኸ መሊሰ ክሪአኩም እየ፣ ልብኹም እውን ክሕጎስ እዩ፣ ንሓጎስኩም ድማ ካባኻትኩም ዝወስዶ የለን ኢልዎም እዩ። ከም ፍቓድ እግዚአብሔር ምጉሃይ ናብ ድሕነት ዘብጽሕ ንስሓ የስዕብ ኣየናስሕን ከዓ እዩ። ጓሂ ዓለም ግና ሞት የስዕብ እዩ። እቲ ብዛዕባ ናይ ዘለዓለም ህይወት ግዲ ከይገበረን ሓጢኣቱ ዕሽሽ ኢሉን ህይወቱ ብተድላን ብስሓቕን ዘሕልፍ ሰብ ኣብ ቅድሚ መንበር ፍርዲ እቲ ጻድቕ እግዚአብሔር ክቐውም ከሎ ካብዚ ናይ ሓሶትን ግዝያውን ሓጎስ ምንም ኣይክጥቀምን እዩ። ኣቡነ ሽኖዳ ከም ዘምህርዎ ኣብ ምድሪ ንውሕድ እዋን ምሕዛን ኣብ ሰማይ ድማ ንዘለዓለም ንምሕጓስ ይሕግዘና። እዚ ብሰንኪ ሓጢኣትና ዝመጽእ ሓዘን መንፈስ ቅዱስ ንልብና ንኸጸናንዕ መንገዲ ይኸፍት። ሓደ ካብቶም ኣብ መጽሓፍ ቅዱስ ተጠቒሶም ዘለዉ ዓበይቲ ሰባት ነቢይ ዳዊት ንበዓቱ ብምፍሳስ ፍሉጥ ነበረ። ንሱ ንጉስ፣ ፈራዲ፣ ኣዛዚ ሰራዊት ከምኡውን ናይ ዓብዪ ስድራ ቤት ኣቦ ነበረ። ብኹሉ ዓይነት ናይ ተድላ መንገድታት ድማ ተኸቢቡ ነበረ። ዓብዪ ክእለትን ውህብቶን ዝነበሮ ሰብ እዩ። ገጣሚ፣ ዘማሪ፣ ሓያል ተዋጋእን እውን እዩ ነይሩ። ሓጢኣት ምስ ሰርሐ ድማ ከምቲ ንሱ ዝፈልጦ ናይ ንስሓ ንብዓት ዝፈለጠ ግን ሓደ እኳ ኣይነበረን። ንሱ ኩሉ ለይቲ ዓራተይ ሓጸብኩ ንመንጸፈይ ከዓ ብንብዓተይ ኣርሓስኩ ይብል። እታ ኣርሓስኩ እትብል ሓረግ ነቲ ዝፈስስ ዝነበረ ብርቱዕን ብዙሑን ንብዓት ክተመልክት ከላ እታ ኩሉ ለይቲ እትብል ሓረግ ድማ ከየቋረጸ ይበክ ከም ዝነበረ ተርእየና። እዚ ድማ መዓልታዊ ካብ ስረሑ ከም ዓብይን ግርማውን ንጉስ ኮይኑ ምስ ተመለሰ ንብዓት የፍስስ ከም ዝነበረ የረጋግጽ። እሞ ዳ ለይቲ ጥራይ ድዩ ዝበኪ ነይሩ ክንብል ንኽእል፣ ግን ኣይኮነን። ምኽንያቱም ንሱ ንብዓተይ መዓልትን ለይትን ቀለብ ኮነኒ ይብል። ከምኡውን ንመስተይ እውን ምስ ንብዓተይ ኣሓዋውስ ኣለኹ ይብል። እዚ ንብዓት እዚ ገሊኡ ብሰንኪ ንስሓ ዝፈሰሰ ክኸውን ከሎ ገሊኡ ድማ ብሰንኪ እቲ ህዝቢ እዩ። ሕግኻ ኣይሓለኹን እሞ ንብዓተይ ከም ውሓዚ ማይ ይፈስስ ኣሎ። ስለምንታይ ኢና እዚ ናይ ምሕዛንን ምብካይን ስምዒት ንስኖ? ትዕቢትን ክብሪ ርእስኻ ምድላይን ነቲ ስምዒት የጥፎ እዩ። ብዛዕባ ናይ ገዛ ርእስና ጌጋታት እንተሓሲብና ክንበኪ ኢና፣ ንሰባት ጥራይ እንተፈሪድና ግን ክንበኪ ንኽእልን ኢና። ከምታ ሓጢኣተኛ ሰበይቲ ንብዓት ንክወሃበና ክንጽሊ ኣለና። ምኽንያቱም ኣብ ምድሪ ምብካይ ካብቲ መጸናንዕ ዘይብሉ ናይ ዘለዓለም ንብዓት የድሕነና እዩ። ሕድሕድ ለይቲ ብዝተሰባበረ ልቢ ኣብ ቅድሚ እግዚአብሔር ደው ኢልኩም ከም ዝበሉ ይብሉ ብጽኡነቶም ኣቡነ ሽኖዳ። ኦ ጎይታ ስለ ትዕቢተይን ስለ ትረት ልበይን ስለ ፍትወተይን ትምኒተይን ከምኡውን ስለ ቁጥዐይ ዝበኽየሉ ብንብዓት ዝመልአ ምንጪ ሃበኒ። ስለ ፍቕሪ ዓለም፣ ስለ ጽልእን ስለ ቅንእን ከምኡውን ኣብ ልዕሊ ካልኦት ንምዕዋት ንዘለኒ ድሌት ዝበኽየሉ ብንብዓት ዝመልአ ምንጪ ሃበኒ። ኦ ጎይታይ ስለቲ ብልሳነይ ዝተዛረብክዎ ሓጢኣት፣ ስለቲ ብስጋይ ዝፈጸምክዎ ሓጢኣት ከምኡውን ስለቲ ቁጥሪ ዘይብሉ ሓጢኣት ሓሳባተይ ዝበኽየሉ ብንብዓት ዝመልአ ምንጪ ሃበኒ። እቲ ጠቢብ ንጉስ ሰሎሞን ንህይወትን ንኹሉ ተድላታትን ምስ መርመረ ከም ዝበለ ናብ ድግስ ካብ ምኻድ ናብ ቤት ሓዘን ምኻድ ይሓይሽ። ንሱ ናይ ኩሉ ሰብ ፍጻሜ እዩ እሞ ኩሉ ብህይወት ዘሎ ብልቡ ይግንዘቦ እዩ። ገጽ እንተሓዘነ ልቢ ይበርህ እዩ እሞ ካብ ሰሓቕስ ሓዘን ይሓይሽ። ሓደ ድኻ ሰብ ነዚ ቃላት እዚ እንተዝዛረቦ ነይሩ ምናልባት ከምቲ ዝነብሮ ዘሎ ህይወት ገይሩ ተዛሪብዎ ኢልና መሓሰብና ነርና። ግናኸ ነዚ ዝተዛረበ ሳዒንቱ ንዝደልዮ ኩሉ ዘይኸለአ ኣዝዩ ሃብታም ንጉስ ዝነበረ ንጉስ ሰሎሞን እዩ። ብዘመኑ ብሩር ከም እምኒ ይበዝሕ ነበረ፣ ወርቂ እውን ኣዝዩ ብዙሕ ነበረ። ግናኸ ነዚ ኩሉ ሃብቲ እዚ እናሃለዎ ንብዓት ወይ ድማ ሓዘን ካብዚ ኩሉ ኣዝዩ ከም ዝበልጽ ይቆፂርዎ። ስለምንታይ እዮም ቅዱሳን ሰባት ዝበኽዩ? ኣቡነ ሽኖዳ ብዛዕባ ቅዱስ መቃርዮስ ዓብዪ ዝገለጽዎ ታሪኽ ኣሎ። ቅዱስ መቃርዮስ ወዲ 90 ዓመት ምስ ኮነ ነቶም ፈለስቲ ኣሕዋተይ ኣብቲ ካብ ምብኻይስ ኣብዚ ንብከ ይብሎም ነይሩ። እዚ ሓዘን እዚ ድማ ልብና ነቲ ካብ እግዚአብሔር ዝፈልዮ ሓጢኣት ከም ዝጸልእ ዘርኢ እዩ። ኢየሱስ ቀጺሉ ድማ የዋሃን ብፁዓን እዮም ንምድሪ ክወርስዋ እዮም ይብል። ስለምንታይ ለዋሃት? ለዋህ ሰብ ህዱእ እዩ። ድምፁ ቁጡዕ ወይ ዓው ዝበለ ኣይኮነን። ብፍቕሪ ንሰባት ክስሕቡ ስለ ዝደልዩ ኣይበኣሱን። ንሳቶም ነቲ ለዋህን ትሑት ልቢ ዘለዎን ኢየሱስ ይስዕቡ። ኢየሱስ ስለምንታይ ንምድሪ ክወርስዋ እዮም ኢሉ? ኣብዚ ዓለም ዓመፀኛታት ዝዕወቱ ይመስሉ፣ ግን ለዋሃት ሰባት ብህድኣት ልቢ ሰባት ይስሕቡ። ኣቡነ ሽኖዳ ከም ዝገለጽዎ ለዋህ ሰብ ክጽረፍ ከሎ ስቕ ይብል፣ ግን ናይ እግዚአብሔር ሓቂ ክጣበቕ ከሎ ሓያል ክኸውን ይኽእል እዩ። እዚ ድማ ከምቲ ኣብ መጽሓፍ ቅዱስ ተጠቐሰ ትሕትና ዝተሓወሶ ጥበብ እዩ። ካባኻትኩም ጥበበኛን መስተውዓልን ምን እዩ? ብሰናይ ኣካይዳኡን ትሕትና ብዝመልኦ ጥበብን ገይሩ ሰናይ ተግባሩ የርኢ። ስለምንታይ ንርእስኹም ምጥባቕ ተሓድግዎ? ለዋህ ሰብ ባዕሉ ሕነ ምፍዳይ ኣየድልዮን እዩ፣ ምኽንያቱም እግዚአብሔር ክዋጋኣልኩም እዩ ተባሂሉ እዩ።
ቁጡዕ ሰብ ጸላእቲ ክፈጥር ከሎ ለዋህ ሰብ ግን ትዕግስተኛ ኮይኑ ንእግዚአብሔር ይሓድገሉ። ለዋሃት ሰባት ኣብዛ ምድሪ ፍቕሪ ይረኽቡ፣ ኣብ ሰማይ ድማ ቦታ ኣለዎም። ቀጺሉ ድማ ንጽድቂ ዝጠምዩን ዝጸምኡን ብፁዓን እዮም ክጸግቡ እዮም እሞ። ስለምንታይ ጥሜትን ጽምእን ዝብሉ ቃላት ተጠቒሙ? ምክንያቱም መንፈስ እውን ከም ስጋ ምግቢ የድልዮ እዩ። ስጋዊ አካልና እንጀራ ከም ዘድልዮ መንፈስ ድማ በቲ ካብ ኣፍ እግዚአብሔር ዝወፅእ ቃል ይነብር። እዚ ድማ ንእግዚአብሔርን ንመንገድታቱን ንትእዛዛቱን ንኹሉ መንፈሳዊ ነገራትን ዝጠምዩን ዝጸምኡን እውን የመልክት። ዳዊት ድማ ቃልካ ንጉሮሮይ ጥዑም እዩ፣ ንኣፈይ ካብ ማዓርን ካብ ወለላን ዝበለጸ መቀረኒ ዝበሎ እዩ። እዚ ተመሳሳሊ ሓሳብ እዚ ኣብ ብዙሓት ጥቕስታት መጽሓፍ ቅዱስ ተደጋጊሙ ይርከብ እዩ። ባዕሉ ጎይታ ኢየሱስ ክርስቶስ እውን ብዛዕባ እዚ ነጥብ እዚ ክዛረብ ከሎ ንሱ እቲ ናይ ህይወት ማይ ምዃኑን ካብኡ ዝሰተየ ድማ ንዘለዓለም ከም ዘይጸምእን ከምኡውን ንሱ እቲ ናይ ህይወት እንጀራ ምዃኑን ገሊጹ እዩ። እቶም ነቲ ምንጪ ናይ ህይወት ማይ ዝኾነ ባዕሉ እግዚአብሔር ዝጸምኡ ብፁዓን እዮም። ንሳቶም ናብኡ ሃረር ይብሉ፣ ኣብኡ ክነብሩ፣ በቲ ምስኡ ዘለዎም ሕብረት ክሕጎሱ ከምኡውን ምስኡ ክዘራረቡ ይናፍቁ። ዳዊት ድማ ብተመሳሳሊ ዋልያ ናብ ዓይኒ ማያት ከም ዝናፍቕ ኦ ጎይታ ከምኡ ነፍሰይ ናባኻ ትናፍቐላ። እዚ ነታ ነፍሲ ዘጽግባ መለኮታዊ ፍቕሪ እዩ። ቦዲ ወይ ድማ ስጋ ብቆሳዊ እንጀራ ይዓግብ እዩ፣ መንፈስ ግና በቲ ካብ ኣፍ እግዚአብሔር ዝወፅእ ኩሉ ቃል እዩ ዝነብር። መንፈሳውያን ሰባት ንእግዚአብሔር ይጸምኡዎን ይጠምይዎን እዮም፣ ምክንያቱም ንሱ ኦም ህይወት ስለ ዝኾነ። ንሱ እቲ ናይ ሓቂ ወይኒ ከምኡውን ዘለላ ህይወት እዩ። ልክዕ ከምቲ ጨንፈር ምስቲ ጉንዲ ወይኒ ዝተኣሳሰር ንሕና እውን ምስኡ ክንወሃድ ንጸምእ ኢና። እቲ ካብ ጉንዲ ወይኒ ዝወፅእ ናይ ህይወት ማይ ናብቲ ጨንፈር ብምውሓዝ ህይወት ይህቦ። ኣብ መንፈሳዊ ህይወት ጸጊበ እየ እንተኢልካ ትህኪት ይስዕረካ። ኣቡነ ሽኖዳ ቅዱሳን ሰባት ከም ዘይጸግቡ ይገልጹ። ቅዱስ ጳውሎስ ድማ ናብቲ ናይ መወዳእታ ዕላማ ኣቢለ ናብቲ ዓስቢ ኣሸናፊነት ብክርስቶስ ኢየሱስ ዝኾነ ናይ እግዚአብሔር መጸዋዕታ እጐየ ኣለኹ ይብል ነበረ። እዚ ድማ ቀጻሊ ሓረርታ እዩ፣ ንነፍሲ ናብ እግዚአብሔር ዘንቀሳቕሳ። ስለምንታይ እዮም ብፁዓን ዝኾኑ? ምክንያቱም ነቲ ናይ ህይወት ማይ ዝደልዩ ሰባት ብሰማያዊ ፍቕሪ ክመልኡ እዮም። ይኹን እምበር እቲ ኣብ ምድሪ ዝስምዐና ሓጎስ ስሞል ቴስት ወይ ድማ ከም ጣዓሞት እዩ። ንእግዚአብሔር ዝያዳ ብዝፈለጥናዮም መጠን ዝያዳ ሓረር ንብሎ። ምክንያቱም ኣብቲ መወዳእታ ዘይብሉ ፍቕሪ እግዚአብሔር ከቶ ኣይንበጽሕን ኢና። ቀጺልና ንሪኦ ድማ ዝምሕሩ ብፁዓን እዮም ምሕረት ክረኽቡ እዮም። ስለምንታይ ምሕረት መዐቀኒ ኮይኑ? ምክንያቱም ምሕረት ናይ እግዚአብሔር ባህሪ ስለ ዝኾነ እዩ። እግዚአብሔር ይቕረ ክብለልኩም እንተደሊኹም ንስኻትኩም እውን ንሰባት ይቕረ ክትብሉ ኣለኩም። ንሰባት ጨካን እንተኾይንኩም እግዚአብሔር እውን ከምኡ ክኸውን ትሓቱ ኣለኹም ማለት እዩ። ምክንያቱም ብትፈርድዎ ፍርዲ ክፍረደኩም፣ ብትሰፍርዎ መስፈር እውን ክስፈረኩም እዩ እሞ ከይፍረደኩም ኣይትፍረዱ እዩ ዝብል። ኢየሱስ ስለምንታይ ካብ ካህን ንላዕሊ ነታ ሰማርያዊት መሪጹ? ምክንያቱም እግዚአብሔር ካብ መስዋዕትስ ምሕረት እዩ ዝፈቱ። ምሕረት ስምዒት ጥራይ ኣይኮነን፣ ንዝተጸገሙ ሰባት ምክንኻን እዩ። መሓሪ ልቢ ንጸላእቱ ይቕረ ይብል። ከምቲ ቅዱስ ሙሴ ጸሊም ብለውሃት ዝተቐየረ ንሕና እውን ንኹሉ ሰብ ለውሃት ክነርኢ ተጸዊዕና ኣለና። እዚ ናይ ዘለዓለም ህይወት ስለምንታይ ኣገዳሲ ኮይኑ? ኣብ መወዳእታ መዓልቲ እግዚአብሔር ምሕረት መሰረት ገይሩ ክፈርደና እዩ። ንጥሙያት ኣብሊዕና ወይ ንሕሙማት በጺሕና እንተኾይንና ክሓተና እዩ። መሓርቲ እንተዘይኾይንና ጸሎትና ኣይከድሕነናን እዩ። ምክንያቱም ምሕረት ንዘይገበረ ሰብ ፍርዲ ብዘይ ምሕረት እዩ። ምሕረት ንምርካብ ቅድም ቀዳድም ንሕና ረድእቲ ጽጉማት ክንኸውን ኣለና። ቀጺልና እንሪኦ ድማ ንጹሃት ልቢ ብፁዓን እዮም ንእግዚአብሔር ክርእይዎ እዮም ዝብል እዩ። ስለምንታይ ንጹህ ልቢ? ምክንያቱም ብደገ ጥራይ ሕጊ ምሕላው እኹል ኣይኮነን። ኣብ ውሽጥኻ ጽልእ እናሃለወካ ሕጊ ክትሕሉ ትኽእል ኢኻ። እግዚአብሔር ግን ወደይ ልብኻ ሃበኒ ይብል። ምክንያቱም ልቢ ምንጪ ህይወት እያ። ስለምንታይ እቶም ለባማት ዝመስሉ ሰባት ሓደ ግዜ ንእግዚአብሔር ዘይርእይዎ ኩሉ ነገር ዝፈልጡ ዝመስሎም ሰባት መብዛሕትኡ ግዜ ዕውራት ይኾኑ። እቶም ገርህታትን ልቦም ንጹሃትን ግን ብመንፈሶም ንእግዚአብሔር ይርእይዎ። ንጽህና ማለት ካብ እግዚአብሔር ንላዕሊ ንምንም ነገር ቦታ ዘይመሃብ ማለት እዩ። ልብኹም ንጹህ እንተኾይኑ እግዚአብሔር ኣብ መዓልታዊ ህይወትኩም ከመይ ገይሩ ጸገማትኩም ከም ዝፈትሖ ክትርእይዎ ኢኹም። እዚ ብጽዕና እዚ ስለምንታይ ፍሉይ ኮይኑ? ምክንያቱም ናብቲ መጀመርያ ዝተፈጠርናሉ መልክዕ እግዚአብሔር ስለ ዝመልሰና እዩ። ኣዳምን ሔዋንን ኣብ መጀመርታ ንጹሃትን ገርህታትን ነበሩ። ልብና ካብ ሕማቕ ትምኒት ብምንጻህ ንእግዚአብሔር ኣብ ሰማይ ገጽ ንገጽ ንምርኣይ ንዳሎ ኣለና። ከምቲ ቅዱስ ጳውሎስ ዝበሎ ሕዚ ፍልጠተይ ጎደሎ እዩ፣ ሽዑ ግና ከምቲ እግዚአብሔር ንዓይ ዝፈልጠኒ ፍልጠተይ ሙሉእ ክኸውን እዩ ይብል። ብምቕጻል ድማ ገበርቲ ሰላም ብፁዓን እዮም ውሉድ እግዚአብሔር ክበሃሉ እዮም ይብል። ስለምንታይ ውሉድ እግዚአብሔር? ምክንያቱም ኢየሱስ እቲ ኣብ መንጎ እግዚአብሔርን ሰብን ሰላም ዝፈጠረ መስፍን ሰላም እዩ። ንሰባት ክትዓርቁ ከለኹም ወይ ናብ እግዚአብሔር ክምለሱ ክትሕግዙ ከለኹም ስራሕ እግዚአብሔር ኢኹም ትሰርሑ ዘለኹም።
ከም ኣቦኹም ኢኹም ትኾኑ ዘለኹም ማለት እዩ። እዚ ስለምንታይ እዩ ውሽጣዊ ሰላም ዘጠቓልል? ምክንያቱም ደቂ እግዚአብሔር ኣብ ውሽጦም ምስ ርእሶም ኣይበኣሱን እዮም። ባህቶኦምን መንፈሳዊ ህይወቶምን ሓደ እዩ። ሰላም ኣብ ልቦም ይነግስ፣ ድሕሪኡ ድማ ናብ ሰባት ይውሕዝ። እዞም ሰባት እዚኣቶም እግዚአብሔር ከም ዝሕልዎም ስለ ዝፈልጡ ብማእኸል ጽላሎት ሞት እኳ እንተኸዱ ኣይፈርሑን እዮም። ገበርቲ ሰላም ከይንኸውን ዓጊቱ ዝሕዘና ነገር ኣሎ። ንሱ ድማ ሕሜት እዩ። ስለምንታይ ሕሜት ሕማቕ ኮይኑ? ምክንያቱም ሕሜት ኣብ ሰባት ሓዊ ይውልዕ፣ ጽልኢ ድማ ይዘርእ። ገባሪ ሰላም ንምዃን ካብ ሕሜት ክትቁጠብን ናይ ብዙሓት ሰባት ሕማቕ ክትሰምዕ ከለኻ ስቕ ክትብልን ኣለካ። ፍቕሪ ናብ ልቢ ሰባት ብምምላስ ናይ ሓቂ ወዲ እግዚአብሔር ምዃን ማለት እዩ። ቀፂሉ ድማ ምእንቲ ጽድቂ ዝስደዱ ብፁዓን እዮም፣ መንግስተ ሰማያት ናታቶም እያ። ስለምንታይ እዩ እዚ ዝኸውን? ምክንያቱም እኩይ ሓይሊ ኣንጻር ጽቡቕ ነገር ስለ ዝቃለስ እዩ። ኢየሱስ ቀሊል መንገዲ ኣይተዛረበን። እቲ መንገዲ ኸቢድ፣ እታ በሪ ድማ ጸባብ ምዃና ገሊጹ እዩ። ስለምንታይ ስለ ጽድቂ ዝብል ቃል ተጠቒሱ? ኣቡነ ሽኖዳ ከም ዝብልዎ እዚ በረኸት እዚ ዝርከብ ስለቲ ቁኑዕ ዝገበርክሞ ነገር እንተተበዲልኩም ጥራይ እዩ። ብሰንኪ ናይ ገዛ ርእስኹም ጌጋ እንተተቐፂዕኹም እዚ በረኸት ኣይኮነን። ስለ ሓቂ እንተተሳቒኹም ግን ኣብቲ ኢየሱስ ዝጾሮ ስቓይ ተኻፈልቲ ኢኹም። ምክንያቱም ስለ እምነትኩም እንተተጸሪፍኩም ኣብታ ቅዱሳን ነቢያት ዝኸዱላ መንገዲ ከም ዘለኹም ስለ ዘርኢ እዩ። ኣብ ምድሪ እውን እንተኾነ እግዚአብሔር ንዝተሳቐዩ ሰባት ይድግፎም እዩ። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ፣ ደስ እውን ይበልኩም ስለ ዝተባሃለ ድማ ባህ ይብለና። ኢየሱስ ብዛዕባ ባህርያትና ድሕሪ ምዝራብ ስራሕና ድማ ይነግረና። ንስኻትኩም ናይ ምድሪ ጨው ኢኹም፣ ንስኻትኩም ናይ ዓለም ብርሃን ኢኹም። ኣብ እምባ ዘላ ከተማ ክትስወር ኣይትኽእልን እያ። ስለምንታይ ጨው ተጠቒሙ? ጨው ጣዕሚ ይህብ፣ ሕማቕ ነገራት ድማ ከይበላሸው ይከላኸል። ሓደ ክርስቲያን ጽቡቕ ኣብነት ምዃን እንተቋሪጹ ከምቲ ጣዕሙ ዝሰኣነ ጨው ከንቱ ይኸውን። ንስኹም ኩሉ ሰብ ከም ዝርአኩም ኣብ እምባ ዘላ ከተማ ኢኹም። ኣቡነ ሽኖዳ ኩሉ ሰብ ዘንብበና ደብዳቤታት ክርስቶስ ምዃንና ይገልጹ። ጽቡቕ እንተጌርና ሰባት ንእግዚአብሔር ከፍቅርዎ እዮም። ሕማቕ እንተጌርና ግን ሰባት ብሰንክና ንእግዚአብሔር ክጸርፉ እዮም። ሰባት ጽቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎ እዩ። እቲ ዕላማ ንርእስና ክብርን ምስጋናን ንምርካብ ዘይኮነስ ኦ ጐይታ ንዓና ኣይኮነን ግና ስለ ምሕረትካን ስለ ሓቅኻን ኢልካ ንስምካ ምስጋና ሃብ ንምባል እዩ። ኣቡነ ሽኖዳ እታ ምልእቲ ስብከት ብዛዕባ እቲ ምስ ሰማያዊ ኣቦኹም ዘለኩም ርክብ እያ ትዛረብ ኢሎም ይድምድሙ። ንሱ ፍጹም ስለ ዝኾነ ንስኻትኩም እውን ፍጹም ክትኾኑ እዩ። ስለ ዝተኸታተልኩም ንኣዝየ የመስግን። ሰላም።